ኩሉ እቲ ናይ ግዜ ጉዳይ ከምኡ ይኣቱ ይወፅእ እዩ። እዚ ወርሒ እዚ ድማኒ ምስቲ ኩሉ መቐረቱ፣ ምስቲ ኩሉ በረካ ዘለዎ ጉዳይ እንታይ ኮይኑ ስምዓካ? ካብቲ ካልእ ግዜ ብዝያዳ ቀልጢፉ ዝወፅእ ዘሎ ኮይኑ ስምዓካ። ከምኡ ስለ ዝኾነ ድማኒ እዚ ግዜ ተሪፉ ዘሎ ቀሊል ኣይኮነን። ክንዕወተሉ፣ ነቲ ብሕምቀትና ኣብ ዝሓለፈ እዚ ደበልናዮ ብሸለልትና ዝረኣናዮ፣ ሕጂ ኣብዚ ግዜ እዚ ክንጥቀመሉን ክንዕወተሉን ኢልና ክንቃለስ ኣለና። ሕልፊ እዘን 10 መዓልቲ ተሪፈን ዘለዋ ወይ ትሽዓተ መዓልቲ ተሪፈን ዘለዋ፣ እሳተን ተን ዝበለፃ ናይ መዓልትታት ረመዳን እየን። በል ኣነ እንታይ ዝብል፣ ፅሟቕ ናይ ረመዳን ኣብቲ العشر الأواخر እዩ ዘሎ። ፅሟቕ ናይ العشر الأواخر ድማ እተን ኣውታር ተባሃላ፣ ለይለት 21 ወ23፣ 25፣ 27፣ 29 እየን። ፅሟቕ ድማ ተደሊኻ ድማ ከምቲ ዑለማ ዝብልዎ ድማ ለይለት 27 ድማ እሳ ኣላ።